በስመ ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም ልዑል እግዚአብሔር አምላክ ምስኩላትኩም ይኹን። ከመይ ውዒልኩም? ኣነ ልዑል እግዚአብሔር አምላክ ይመስገን ሰናይ ውዒለ። ከምቲ ኣነ ሰናይ ዝወዓልኩ ድማ ሰናይ ውዒልኩም ክትኮኑ በዓልቲ ሙሉእ ተስፋ እየ እምበኣር ናይ ሎማዓንቲ ሓፃር ዛንታና ድማ ኩሉ ንፅቡቕካ እዩ እያ ትብል። ሓደ ሓረስታይ ሓደ ወድን ሓደ ፈረስን ነበርዎ። ሓደ መዓልቲ እቲ ፈረስ ካብቲ ገዛ ሃዲሙ ንበረኻ ጠፍአ። ኩሎም እቶም ጎረባብቲ ናብቲ ሓረስታይ መፂኦም ፈረስካ ከም ዝጠፍአ ሰሚዕና ንስኻ ድማ ሓዚንካ ኣለኻ፣ ንሕና ድማ ክነፅናዕንዐካ መፂና በልዎ። እቲ ሓረስታይ ድማ ኣይሓዘንኩን ፅቡቕ እዩ ንፅቡቕ እዩ ኢሉ መለሰሎም። ድሕሪ ቁሩብ መዓልትታት እቲ ፈረስ ካብቲ ዝኸድዖ ብዙሕ ወርቅን መዓድናትን ዘለዎ ቦታ ተፃዒኑ ናብ ገዝኡ ናብቲ እንዳ ሓረስታይ ተመለሰ። እቶም ጎረባብቲ ናብቲ ገዛ መፂኦም እንኳ ኣሐጎሰካ ፈረስካ ብዙሕ ወርቅን ብሩርን መዓድናትን ስለ ዘምፀልካ ሕጉስ ከም ዘለኻ ሰሚዕና በልዎ። ንሱ ድማ እቲ ሓረስታይ ብዙሕ ሕጉስ ኣይኮንኩን ንዝበለፀ እዩ በሎም። ድሕሪ ቁሩብ ግዜ ድማ እቲ ፈረስ ነቲ ወዲ ሓረስታይ እግሩ ሰበሮ። እቶም ጎረባብቲ ተመሊሶም መፁ። እቲ ፈረስ ንወድኻ እግሩ ከም ዝሰበሮ ስለ ዝሰማዕና ሓዘንካ ሰሚዕና ኢና ክነፅናዕንዐካ ድማ መፂና በልዎ። ሓረስታይ ኣስዒቡ ድማ ብዙሕ ኣይሓዘንኩን ንዝበለፀ ፅቡቕ እዩ በሎም። ድሕሪ ሒደት መዓልትታት ኣብታ ሃገር ዓብይ ኩናት ተለዓለ። ኩሎም ጥዑያት መናእሰይ ክዋግኡ ኣዋጅ ወፀ። ኩሎም እቶም ደቂ ጎረባብቲ ናይቲ ዓድን ናብ ውግእ ክኸዱ ተበገሱ። ወዲ እቲ ሓረስታይ ድማ ብሰንኪ እታ ዝተሰበረት እግሩ ካብቲ ኩናት ወፍሪ ተረፈ። ድሕሪ ሒደት መዓልትታት እቲ ውግእ ተወዲኡ ካብቲ ኩናት ዝደሓነ ዋላ ሓደ መንእሰይ ኣይነበረን። ኩሎም እቶም ጎረባብቲ ደቆም ከም ዝሞቱ ተነገሮም። ኣዝዮም ድማ ሓዘኑ። እቲ ሓረስታይ ድማ ናብ ሰማይ ቁልሕ ኢሉ ብምኽንያት እግሪ ወደይ ስለ ዝሰበርካዮ ይቐኒየለይ ልዑል እግዚአብሔር ምስጋና ይግብአካ ኢሉ ኣመስገነ። ወገነይ ኣብ ኩሉ ነገር ኩሉ ዝገጥመካ መሰናኽል ሽግር ንፅቡቕካ ፅቡቕ እዩ እሞ ኣይትጨነቕ። ስለ ኩሉ ዝግበረልና ድማ ኩሉ ሕማቅ ዝመስለና እግዚአብሔር ኣምላኽ ንፅቡቕና ስለ ዝሓሰበልና እሞ ብዘለና ንኣምላኽና ንመስግን። ናይ ሎማዓንቲ ዛንታና ድማ ኣብዚ ይፍፀም።